ሓደ ዝገረመኒ ነገር እኒኦ ክነግረኩም። እዛ ፎቶ ትሪእዋ ኣለኹም ቆልዓ ስዊቲ 60 እዩ ዓመታ፣ ካብኡ ሞዴል እያ። ዝኾነ ለገርም ነገር ሞኒካ ኣፍቂረ ትለና ኣላ። ዓበይቲ ሰላም ሰላም፣ ጥዕና ሃለይ ደቂ ዓበይቲ፣ ሃመይ እኒኹም? ብጣዕሚ ብጣዕሚ ዝፈትወኩም፣ ብጣዕሚ ዘኽብረኩም መደብ ናታል ኦጂ ተኸታተልቲ ዳሕና ዲኹም? ኣነ እግዚኣብሔር ይመስገን ብጣዕሚ ብጣዕሚ ደሓን እየ። ንስኻትኩም ደሓን ምትኾኑ ተስፋ ይገብር። ሎማዓንቲ ሶሻል ሚድያ መነጋገሪ ወረታት ሒዘ መፂአ እኒኹ። ንቻናል ሓደሽ ኢኹም ወይ ንመጀመርያ ግዜኹም ትሪኡ ደቂ ዓበይቲ ሰብስክራይብ ገይርኩም ለና ሎማዓንቲ ቪድዮ እዩ። ኣብ ውሽጢ ዓዲ ግን ማለት እዩ። ፍሪካስ ምርጥ ሰብ ኢኻ። ሞጭኻ ብራዘር፣ ኣብ ዓለም ኸስ ከማየ ምርጥ ሰብ እየ ብራዘር። ስምዓ እንዶ፣ ምስ እዚ ቀዳማይ ዝበለ ዓርክኻ፣ እንታይ ይባል፣ እዚ ኩሉ ጸባይ፣ እዚ ኩሉ ዕርክነት። ዋ፣ ዘይኑ ናብ መጨረሻ ፋራ እዩ ብራዘር። ዓርኪ ዝበሃል ይፈልጥ። ኸመይ? ኣነ ንቐልዲ ንጨዋታ ኢለሲ ካራ ሒዘ ነይረማ፣ ናኹሉ እቲ ብካራ። ካራ ትፈልጥ ናኹሉ? እወ፣ ናኹሉ ምስ ኣትኹሉ። ኣረ ዓብጂ ሓደገና ብካራ ቀልዲ የለን። ኣይ፣ እንትን ኮኹን ከናስኻ። ስምዓ። ብካራስ ኾሪዋ። ተኾይኑ ኾሪዩ ዘይኑ ዓርከይ ኢለ ተሰሓቓ ኢለስ ለለ ብዙ ካራማ ናብ መዓንኮረ ኣትየሉ። ካብኡስ ጠቕሊሉ በቃ ተዋይስኒ። ኣረ ክኸስካ እያ ነይሩ። እዚ ዓርከይ ይፈልጥ እዩ ስሩ። ሕዚ ግን ንኣኻ ዝመስል ስሩ ደስ በሃሊ ዓርኪ ሰብ ድማ ብጣዕሚ ሕጉስ እየ ብራዘር። ዓርክማ ከማኻ ክኾን ኣለዎ። ኣሁን ተጎይሎ። ሎሚ ጥዑይ ዓርኪ የለን። ብራዘር እውን ችል። ንዓውቼ ግን ትኸደካ ኣላ፣ ሓዛ፣ ሓዛ። ላዕርክኻ መሊኻ ካራ ትወግእ። ዋታ ዓይነት ቀልዲ እዚ። ደቂ ዓበይቲ ሞኒካ ፍቕሪ ሒዝና ኣፍቂረ ትለና ኣላ እና እስቲ ንርኣያ። ታራኽ ሓሊ ዶ በፂሕኪ ለኣኽለ? ሞኒካ፣ እሞ ፃይ እዚ ሒዝኸሲ፣ ፃይ እዚ ሒዝኸስ መን እዩ ለኣኽ ከፍቅረኪ ሞኒካ? መን? መን? ፃይ እዚ ሒዝኸስ መን እዩ ከፍቅረኪ? ኣይ፣ ዞሮ ዞሮ በቃ ለኣኽ መስል እያ፣ ካሊእ ምንም ክምለ ይኽእል። ሙጭ ድባዕኻ ትፈልጥ። ሰላም ዶ ሲስተር? መውረዲ ሰብ እንታይ ድያ? ብኡማ ነይረ እኮ ግዜ ኣውሪደ ሲ፣ መደየቢት እያ ኢሎም መሰለኝ። እወ፣ ግዜ ነይረ ሲ፣ መደየቢት እያ፣ እዚኣስ ንላዕሊ መደየቢት እያ ኢሎም። ማለት መርሐኒ ቤት ኣብ ሲ መደየቢ እዩ። ዋይ፣ ሞች ባዕልኻ ትፈልጥ። ብዙ ተባህልካ እንድሕር ባዕልኻ ትፈልጥ። ሓቃ እያ። ኸድየ ማዕዶ ናብቲ ዓደየ ካናዳ። ኣውሊዐ ማሙፀይ ንካናዳ ገፀይ ንካናዳ። ወልቃም ዓርከይ፣ ኣታ ቃሉ እንኳዕ ደስ በለካ ብራዘረይ። እንታይ? ስኮላር በፂሕካ እኮ እየ ሰሚዐ። ስኮላር በፂሕኒ እኮ። የስ፣ የስ። ዓዲ ብዓድኽስ ብዛዕባኻ እያ ተውግዕላ። ካውንትሪ ባይ ካውንትሪ በቃ ንዓይ ተውግዕላ። ወይ እንግሊዝኛ ክኢሉ። ዓዳ ብዓዳ። እወ። እንታይ ትገብር ኣለኻ ካብ ሳዕሪ? እንታይ ትገብር ኣለኻ? እወ። ኣንታ ሸኩር ዓርኪ፣ ኣብኡ ምስ ኸድኩ ከይናፍቕና፣ ስቕ ኢለ መቐነይ ይሕዝ ኣለኹ። ቃልባይ። የስ። ፍቕረይ። ሮንግ። ናተይ። ጌጋ። ብቐደማይሲ፣ እዚ ፍቕሪ ፕራንክ እዩ፣ እስኻ ማለት ሓወይ ኢኻ ዶ ኢልክኒ? ብጣዕሚ፣ ብጣዕሚ፣ ብጣዕሚ ከም ፍቕረይ ዝተላዕለ ዳ ኾነ ኢኹም ኢለካ ቃልባይ። ትፍለ ኢኻ፣ ነመን፣ እስኻ ፍሉይ ኢኻ ብስሩ። ውይ፣ ኣቲ ሳምሪ ዓርከይ፣ እንታይ እቲ ገጠር መጽሓፍኩስ ደስ ክብለካ፣ ዝርኡ ከስሕቕ። ሓቂ ዶ? ንዓይ ዋላ ብጣዕሚ እዩ ዘስሕቐኒ እሞ ሓፍተይ። እሞ ገዛኹም ዶ ይኸድ? ነይ፣ ደስ ይብለና እሞ። ውይ፣ እዛ ጸሓይ ናይ ሎማዓንቲ ሓንጎፋይ ሰቒልዋ መሰለኝ። ሓንጎፋይ? ተዝገብርላ መነጽር ይሰብረለይ። ዋይ፣ ዓይነይ ኣንቂራትኒ ነይራ። እንታይ እታ ዝጽልምት ኸ? ዝሕረር ኢኻ ድኻ? ዋይ፣ እታ ናፍቐት ባሽኮሪና ቆልዓ። ደሕና ዲኺ? ንእሽተና ግዳ። መጻእኹ፣ ቤተሰብኩም እዩ። ዋይ፣ ጽብቕ ሲላ ኣብ ማእከል ወግዒ እዚኣ ለትኸድ። ታምሪ ጓልካ። ሄሎ። ባይ። ኣንጎፋይ። ሳምሪ፣ መጽእ ድኺ? መንገፍ ክኣትዎ ነይረ፣ ዓይኒ ስለ ኣውጣኹ ነይረ። ወይ ትሕሽው። ሓሻዊ። መብልዒ እንጀራ ስዒማትንስ ስዲ። ሞይተ ድየ ኣነ መብልዒ እንጀራ ይስዓም። ወዲ ገጠር ማለት እዩ። ምንም መስሚዕ የብሉ፣ ድፉን እዩ መስሚዕ። ኣብ ሃምታት ቀልዲ የለ። ምንም በቃ ሞኒካ ኣይተኻእለትን እያ። ሕዚ በቃ ኣነ እንዲ ሃመ ዓይነት ፍቕሪ ኣትይዋ እኒኦ፣ ሃመ ዓይነት ፍቕሪ ሒዝዋ እኒኦ። ብቻ መድሃኔኣለም ዋንኡ ግን በቃ ኣይተኻእለትን እያ። ሓዘን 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 ተዋሪዓ ነብሰይ ፍቕርኻ ሒዙኒ ዕላል ሞት ሓይሉ በይነይ ሰገኒ ስያሕ ምሳኻይ ልብኻ ሃበኒ ዝያዳ ኩሎም ሸገር ዝውነንዎ እንተዘይሪኤካስ ከመይ ዝኾኖ። ዞሮ ዞሮ ሲ ሞኒካዋ ምሳኺ ክነብር ዝኽእል ሰብ ማለት በቃ ብጣዕሚ ትዕግስተኛ፣ ዓቃል፣ በዓል ትዕግስቲ፣ ዓቕሊ ዘለዎ ሰብ ክኾን እኒአዎ። ሞኒካ ብቻ እንዲዋ መቸም መቸም። ብጣዕሚ ዓብዪ ዝኾነ ጭፈራ ቤት ወይም ናይት ክለብ ተሰሪሑ ቀፃሊ ሰብ ክብሎ ግን ኣብ ውሽጡ እንታይ እንታይ እኒኦ ልብል ባዕሉ ዋና ክነግረና እዩ። ናብ ዝርዝሩ። እሺ፣ እንታይ እኒኦ ውሽጡ? ፍልይ ዘብሎ ነገር እንታይ እኒኦ? ኣባና ፍልይ ዘብሎ ኣልኮልና ሺሻ ከም ዘሎ ኮይኑ ራቆት ጭፈራ እኒኦ። ጓላት ጥራሕ መፀን ክጭፈራ እየን። እና እዚ ነገር እዚ ወላዲና ኩሉ ቀፃሊ ሰሙን ክንምረቕ ተዘጋጂና ኢና። እግዚኣብሔር እንድሕር ፈቒዱ። ዳንዳን ተኸፍትሎም? ናይት ክለብ። ታማ እግዚኣብሔር ተፈቒዱ ድማ ቤተክርስትያን ትሰርሕ ኣለኻ ምስ ጭርቀስ? ሰይጣን ተፈቒዱ እዩ ዝብል። ኣትፈልጥን? ሓቂ እዩ። ሰይጣን ተፈቒዱ ዋላ ትኽልተ ልበይ። መሰለ ናይት ክለብ ኣክን ከፈትካ ሳሚ ኢልካ እግዚኣብሔር ተፈቒዱ ትብል። ኣይ ግን ኩልና እግዚኣብሔር ፈቓዲ ኢሉ። ኧረ በስመ ኣብ። ኣብዚ ነገር እዚ ሃምልካ ሪስክ ወሲድካ ትሰርሕ፣ ከምዚ ዓይነት ስራሕ ትሰርሑ ሰባት ማለት እዩ። ከምዛ መጀመርያ ተጋንዩ ተለኹም ለወልኹማ ከዚ ለትብልዋ ብሩኽ እዩ፣ ለዋህ እዩ በልዋ። ኣታ ወደይ፣ ሽምግልና ናይ እዩ፣ ኣግዓየ ክተምረኒ። ኣታ ታማ ገብር ክፋታሐኩም እየ ኢላካ። ደሕና ባዕለይ እኒኦኹ ኣነሲ። ዋ፣ ስማዒ ዶ፣ ኣብርሃም ሳራ የርከብክዎ እምበይ ክጽምብሮም ዝኽእልሲ ኣነ እየ እዛ ምድሪ እዚኣ። ንዓስ ፈልጥ እየ እኮ። ደሕና፣ ደሕና። ረእይዎ ፋዘር፣ እንታይ ኢልኩም ነይራ? ረእይዎ። በስመ ኣብ። ረእይዎ ፋዘር። ጸላኢኹም እዩ። እንታይ እዩ እዚ? ናብ ሸይና ሰተይ ኮይነ ኣትየ እኮ ብስሩ ሓምሲ ሓዳር የለ ብስሩ። ኣንቲ ጓለይ፣ እንዳ ጻድቃን እዩ። ካብ ኣሕልፍ ተይለ ደኣ መተ እዩ እምበይ ክልተ ክልተ ድብል ኣበይ ደይሰቲ እዩ? ኣመተ ጭራሽ እንዳ ጸላእተ ኢለ ንሱላ። ኣማ ይሰቲ ክልተ ሰለስተ ይሰቲ። ግን ብሩኽ እዩ። ብስሩ ኣነሲ ካብ ገፋት። ኣንቲ ክፍታሕ ተኾነ ሸውዓተ ሸሞንተ ዝፈትሐ እዩ፣ በዓል ልምዲ እዩ። ግን ኸ ቅዱስ እዩ። ደይምፍታሕ ዶ ብርቂ ኮይኑ? ኣነ ተመርዒ እንተለኹም ሸውዓተ ሸሞንተ ፈቲሕልኩም ኣኾንኩም የመርዕኹምኒ። ኣነማ ምውላዱ እዛ ኣነ እየ ደር ኣለኹ። እቶም ካብ እንታይ ዝወለዱ? ወሊዱ ድዩ? መንማ? እቶም ናስላስ፣ እቶም ዓበይቲ ትፈልጥዎም ኢኹም። ናስላስ ወሊዱ እዩ። ዋው። እንታይ ደኣ ኣብርሃም ሳራ ይግነኹም በሲ ክጽምብሮም ነይረ። ተፋትሖም ባታ። ሚስጥር ሰሚዓቶ ዘይትፈልጥ ሚስጥር ናውጻኻስ። ኣይ። ኣቱም ሰብ፣ ኣቱም ሰብ ነይራ ኾንካ። ከቢድ ሽምግልና እዩ ብቻ። ከቢድ እዩ ብጣዕሚ ማለት፣ ከቢድ እዩ ደቂ ዓበይቲ። እሺ ተምሃሮ፣ ሕጂ ሕቶ ኣለኒ፣ ክሓትት እየ፣ ዝመለሳ ሓሙሽተ ማርክ ኔቶ። ንስኻ ኣታ ጨራይ፣ ሽኮር ካበይ ይርከብ? እ? ሽኮር ካበይ ይርከብ? ካብ ቀበሌ። ኣታ ድንዙዝ፣ ካብ ንህቢ ኢና ንረኽቦ። ሽኮር ፕላስ። ንስኻ እኮ ገዲድኻ ካብኡ ብላዕሊ። ያው ደቂ ዓበይቲ ለና ሎማዓንቲ ፕሮግራምና እትለና ከምዚ መእተዊ ለልኹኹም። ዘዝኒኦ ቆልዓ ዶ ንብላ፣ ቆልዓ ኢና ንብላ እምበይ። ኣብዚ ፎቶ ከም ትሪእዋ ኣለኹም 60 እዩ ዓመታ። ካብኡ ግን ሞዴል እያ። 60 ዓመት ሞዴል። ኣነ ብቻ ብጣዕሚ እዩ ገሪሙኒ ደቂ ዓበይቲ። እዛ ወጣት መሳሊት ጓል 60 ዓመት ሰበይቲ፣ እዚኣ ወጣት መሳሊት ጓል 60 ዓመት ሰበይቲ ንኣርጀንቲና ና ፋሽን ሾው ውድድር ሓሊፋ እኒኣ፣ ና ሞዴሊንግ ማለት እዩ ደቂ ዓበይቲ። ውድድር እዚ ዝሰዓረት እዛ ቆልዓ እዚኣ ጠበቓና ጋዜጠኛ እንድያ። ቁንጅናሲ ዕድመ የብሉ እያ ትብላ ደቂ ዓበይቲ። ውበትሲ ዕድመስ ኣይግድዎ እያ ትለና። ኣለና ደቂ ዓበይቲ። ሮድሪጌዝ ብግንቦት 25 2024 ኣብ ዝግበር ፌደሬት ኣርጀንቲና ውድድር ስዒራ ለዓዳ ብዓለም ኢንተርናሽናል ዝኾነ ውድድር ለዓዳ ንምውካል ዝግጅት ትገብር ለሃ ምኾነት እዩ እናተገለጸ ልግነ ደቂ ዓበይቲ። ኣብ ሰሙን ሰለስተ ግዜ ስፖርት ሰርሕ ደቂ ዓበይቲ። ኣመጋግባ ሓሪፍ ከም ዝኾነ እያ ትናገርላ። ኣመጋግባ እዩ ውበታ ከም ዘቢሉ ክጸንሕ ከም ዝገበራ ባዕላ ኣለ ትናገርላ ደቂ ዓበይቲ። ኣብ ቀረባ እዩ ተኻይዱ ዝና ኣርጀንቲና ኣብኡ ስዒራ እኒኣ፣ ኣብዚ ና ኣርጀንቲና ንዓዲ። እዚ ድማ ላብ ና ኢንተርናሽናል እያ ዓዳ ንምውካል ኣብ ዝግጅት እኒኣ ደቂ ዓበይቲ። ዝገርመኩም ነገር ኣሌጃንድራ ማሪሳ ሮድሪጌዝ እያ ዝውድድር ዝስዒራት እኒኣ ዝና ኣርጀንቲና፣ ሚስ ኣርጀንቲና። እዛ ጠባቓ እዚኣ ደቂ ዓበይቲ ኣብ ግንቦት ወርሒ ናብ መጨረሻ ዝኾነ ውድድር ክካየድ እዩ ደቂ ዓበይቲ። ኣርጀንቲና ቆነጃጅት ሓሊፋ እኒኣ። እዚ ሕዚ ስዒራቶ ነይራ ኣለኩም ኣለኹ ኣብ ና ከተማ፣ ኣብ ና ዋና ከተማ ዝተኻየደ ውድድር እዩ። ሕዚ ግን ኣርጀንቲና ሃገር ኣቀፍ እዩ ክካየድ፣ ኣብ ግንቦት ወርሒ፣ ኣብ መጨረሻ ግንቦት ወርሒ ክካየድ እና እዛ ሰበይቲ እዚኣ ደቂ ዓበይቲ ኣብ 20 ኣብ 30 ትግነ ወጣት ትመስል እምበይ ብፍጹም ማለት እዩ ጓል 60 ዓመት ያለኻ ትግምት ዓይነት ሰብ ይኾን ትንያ እዚኣ። ንዘን ወጣት ቆነጃጆ ዝተባህላ ደቂ ኣርጀንቲና ልአን ስዒራ ናብ ደረጃ ዝመጽሓሲ ኣብ ማሕበራዊ ሚድያታት ብጣዕሚ መነጋገሪ ተኾይና እኒኣ ደቂ ዓበይቲ። ቆንጅና ውድድር፣ ዓለም ኣቀፍ ና ቆንጅና ውድድር ብና ፈረንጂ ኣቆጻጽራ ብ1958 እዩ ክካየድ ጀሚሩ። ተወዳደርቲ ድማ ዕድመአን ካብ 18 እስካብ 28 ዓመት ልክኾን እዩ ገደብ ነይርዎ እቲ ና ቀደም ትካየድ ተሎ። ዝሓለፈ ዓመት ግን እዚ ና ዕድመ ገደብ እዚ ክለዓል ተገይሩ፣ እሞ ድማ ከም ሮድሪጌዝ ሌላ ኣጓላት ክወዳደራ ዕድል ከፊትለን እኒኦ ማለት እዩ። እዚ ና ቦና ኣይረስ ቆንጅና ዝሰዓረት ሮድሪጌዝ እያ ትብላ። ና ቦና ኣይረስ ምስ ሰዓረሲ ብጣዕሚ ሕጉስቲ እየ። ደቂ ኣንስትዮ ክብለለን ድማ ቆንጅናሲ ዕድመ ከም ዘይብሉ፣ ልመፀና ችግር ሓሊፍና ኣብ ዓወት ክንመፅእ ከም ንኽእል እያ ትናገርላ እዛ ሮድሪጌዝ እያ። ሮድሪጌዝ እያ ትብላ ላጓላት ክነግሮ ደልሲ መፀን ችግር ሓሊፈንስ ኣብ ዓወት ክበፅሓ ከም ንኽእላ ነገር ይደሊ ኣለኹ ትብለክና ደቂ ኣንስትዮ ኣሕዋትና ሰምዓ ኣለኽን ዲኽን? ደቂ ዓበይቲ ና ዕድመኣ ጉዳይ ብጣዕሚ ብዙሓት ልነጋገርሎ። ዝገርመኒ ብጣዕሚ ለገርመኒ ነገር ድማ ኣብ ሰሙን ሰለስተ ግዜ ስፖርት ሰርሕ ኢለኩም እኒኹ። ካብኡ ድማ ሓንቲ ሻዕ ምግቢ ትበልዕ፣ ካብኡ ካብ ምግቢ ብጣዕሚ ንብዙሕ ግዜ ትርሕቕ። ካብኡ ግን ኣቋውማ፣ ኣቋውማና መልክዓ ከም ክኾን ንገብሮሲ ኣብ ምግቢ መጋጋቢ እዩ እያ እናተናገረት ትግነ፣ እናገለጸት ትግነ። ሓንቲ ሻዕ በሊዓስ ንውሕ ለለ ሰዓታት ካብ ምግቢ እያ ትርሕቕ ደቂ ዓበይቲ። ላይክ ከምዚ እንትን ማለት ሓንቲ ሻዕ ቁርሲ ቆሪሳስ ካብ 10 ሰዓት ምናምንስ ናይ ምጽናሕ እንትን ማለት ብጣዕሚ ግን ከቢድ እዩ። ካብ ዝገርመኩም ነገር ለ ንሳ ተፋቲሓ በይና ምንባር ሃም ጀመረትና ናብዚ ቁንጅና ውድድር ትስዕር ልገበራ ለ እሱ ሃም ልኾነ እያ ቀልዲ መልክዕ ቢላ እናተናገረት ነይራ። በይና ምዃናሲ ንስኬታ ሃም ልሓገዘ እያ ትናገርላ። ተኣትብል ሮድሪጌዝ ውበትሲ ግዜ ሃም ለይብሉ፣ ናይ ግዜ ገደብ ሃም ለይብሉ። ወሳኒ ጉዳይ ትብሎ ድማ ብዓርሰ እምነት፣ ኣብ ዓርኻስ እምነት ክህልየካ ሃም ለልዋ እያ ትናገር ደቂ ኣንስትዮ። እና ባዕልኻ ኾንካ ምግናይ ለ ትብለላ። ሰብ ሃም ሰብ ምዃን ለይኮነሲ፣ ሰብ ልኾነ ምዃን ለይኮነስ፣ በቃ ባዕልኻ ኾንካ ምግናይ እዩ ዝዋና ነገር እያ ትብሎ። ኣብዚ ውድድር ለርእቶ ብዓርሰ እምነታ ድማ እሱ ሃም ልኾነ ላብዚ ደረጃ እዚ ሃም ለብጽሓ እያ እናተናገረት ትግነ ደቂ ዓበይቲ። ያው ደቂ ዓበይቲ ይግረምኹም፣ ጓል 60 ዓመት ወይ 20፣ ጓል 60 ዓመት ሰበይቲስ ጓል 20 ዓመት እያ ትመስልና ደቂ ዓበይቲ። ኣጓላት ኣሕዋትና እስካብ እንታይ ተማሂርክን፣ ጠቕመክን ነገር ሃም ለግነኽን ተስፋ ይገብር። ደቂ ዓበይቲ ናይ ሎማዓንቲ ቪድዮና እዚ ይመስል ነይሩ። ቻነል ሓደሽ ኢኹም ወይ ንመጀመርያ ግዜ ኢኹም ትርእዩ ኣለኹም፣ ሰብስክራይብ ምግባር ከይትርስዑ ደቂ ዓበይቲ። ብቐጥሪ ብለሽ ካልእ እውን ኢኩም። I love you all. ቻው። I love you all. Ciao.